ምስ 500 ዝሃብተሙ ሰብ ጸጋ ናይ ዓለምና ቃለ መሕተት ገይሩ ዝጸሓፋ መጽሓፍ ቲንክ ኤንድ ግሮው ሪች ብናፖሊዮን ሂል ዝተጻሕፈት መጽሓፍ ኮይና ንመጀመርታ ግዜ ኣብ 1937 ዝተሓትመት እያ። እዛ መጽሓፍ እዚኣ ንሚልዮናት ሰባት ዕዉታት ንክኾኑ ዘነቓቕሐት ሓንቲ ካብተን ናይ ዘመንና ዝበለጻ መጽሓፍ እያ። እዛ መጽሓፍ ሂል ንዓወት ኣገደስቲ ዝበሎም 13 መትከላት ዝሓዘት እያ። እተን ቀዳሞት መትከላት ቀሪበልኩም ኣለኹ። እተን ቀዳሞት ሸውዓተ መትከላት ቀሪበልኩም ኣለኹ። ሰናይ ምክትታል። እታ ቀዳመይቲ መትከል ናይ ሃብቲ እምነት እያ። ዕላማኻ ንምብጻሕ ኣብ ዓወት ምእማን ኣዝዩ ኣገዳሲ እዩ። እምነት ክድህሰስ ዘይክእል ግን ከኣ ክስምዓና ዝኽእል ናይ መንፈስ ህላውነት እዩ። ንኣብነት ብዙሓት ሰባት ሕልምታቶም ንምስማር ይብገሱ እሞ ኣብ ጉዕዞ ብዙሕ መሰናኽላን ከጋጥሞም ይጅምር። ተነጽሎ ናይ ስድራ ቤት፣ ናይ ሕብረተሰብ ወይ ድማ ዘይቁኑዕ ነቐፌታታት። እዚ ዝመበገሲኡ ድማ ክጠራጠሩ ይጅምሩ እሞ መጀመርታ ኣብ ነብሶም ዘለዎም፣ ድሒሮም ድማ ኣብ ሕልምታቶም ዘለዎም እምነት ከጥፍኡ ይጅምሩ። ስለዚ ነዞም ኩሎም መሰናኽላት ሰጊርካ ሕልምታትካ ከተግብር ካብ ከውሒ ዝተርር እምነት ክህልወካ ኣለዎ። ብሓጺሩ ንምግላጽ እታ እንኮ ፈውሲ ናይ ውድቀት እምነት እያ። ነዚ ንምግላጽ ድማ ሂል ድኽነት ወይ ሃብቲ ኣብ ርእሲ እዩ ዝፍጠር ዝበለ። ሓደ ክንርስዖ ዘይብልና ነገር ግን እምነት ኣብ ህይወትና ኣሉታዊ ጽልዋ ክህልዎ ይኽእል እዩ። ንኣብነት ንሓደ ነገር ከም ዘይትበጽሖ ትሓስብ ወይ ትኣምን እንተ ደኣ ኾንካ ብፍጹም ክትበጽሖ ኣይከኣለካን እዩ። ካልኣይ መትከል ናይ ዓወት ድሌት ወይ ክቱር ባህጊ እዩ። ካልኣይ ስጉምቲ ናይ ዓወት ብንጹር ዝተነጸረ ድሌት እዩ። ብንጹር ዝተነጸረ ድሌት። እቲ ካልኣይ መትከል ናይ ዓወት ድሌት ወይ ክቱር ባህጊ እዩ። ካልኣይ ስጉምቲ ናብ ዓወት ብንጹር ዝተነጸረ ድሌት እዩ። ብንጹር ዝተነጸረ ድሌት ብሓቂ እቲ ካልኣይ ስጉምቲ ዓወት እዩ። ድሌታትካ ብንጹር ከም ዝገለጽካዮም ብኸመይ ክተረጋግጽ ትኽእል? ክትበጽሖ ደሊኻ ዘለኻ ዕላማ እንታይ እዩ? ነዞም ዕላማታት ጽሒፍካ ኣብ መዓልታዊ ህይወትካ ከም ዝሳተፉ ግበሮም። ንዓወትካ ከይበጻሕካዮ እንከለኻ ኣብ ኣእምሮኻ ሰኣሎ። ሸቶታትካ ምስ በጻሕካዮም እንታይ ከም ዝስምዓካ ሕሰብ። ሽዑ ህይወትካ እንታይ ከም ዝመስል ኣስተንትን። ካብ ቀልብኻ ዝሰርቕ ነገራት ርሓቕ። ኣብ ዕላማኻ ኣተኩር እሞ ንዕኡ ንምዕዋት ኣበርቲዕካ ጸዓር። ክቱር ናይ ዓወት ባህጊ ካልኣይ ስጉምቲ እኳ እንተኾነ፣ ዕላማኻ ንምዕዋት ግን ኣበርቲዕካ ክትሰርሕን ዲስፕሊን ክህልወካን ኣዝዩ ኣገዳሲ እዩ። ንጹር ዕላማ ኣብ ኣእምሮኻ እንተለካን ኣበርቲዕካ ክትሰርሕ ድሉው እንተኾንካን ዝደለኻዮ ነገር ክትበጽሕ ትኽእል ኢኻ። እታ ቀጺላ እትመጽእ መትከል ናይ ዓወት ኣውቶ ሳጀሽን እያ። ኣውቶ ሳጀሽን ማለት ንገዛእ ርእስና ባዕልና ብኣወንታ ክንጸልዋ እንከለና እዩ። ናፖሊዮን ሂል ከም ዝመኽረና ሓደ ነገር ክንበጽሖ ወይ ክህልወና ምስ እንደሊ ኣብ ወረቐት ብንጹር ብምጽሓፍ ወይ ብስእልታት ብምሓዝ መዓልታዊ ክልተ ግዜ ኣብ ጽሙም ዝበለ ቦታ ኮይንና ነንብቦ። እዚ እንዳገበርና እንከለና ብዝተኻእለ መጠን ኩሎም ህዋሳትና ክነሳትፎም ክንፍትን ኣለና። ሓሳባት ወይ ዕላማ ብተደጋጋሚ ብምሕሳብ ኣብ ኣእምሮና ክሰፍር ይኽእል እዩ። ኣውቶ ሳጀሽን ጥቕሚ ከም ዘይብሉ ክትሓስብ ትኽእል ኢኻ፣ ግን ዓወት ኣብ ርእሲ ከም ዝጅምር ክትዝንግዕ የብልካን። እቲ ራብዓይ ናይ ዓወት መትከል ፍልጠት እዩ። ብዙሕ ሰብ መቸም ፍልጠት ሓይሊ ምዃኑ ይዛረብ እዩ። እዚ ግን ቅኑዕ ኣይኮነን። ኣብ ግብሪ ዝወዓለ ፍልጠት እዩ ናይ ብሓቂ ሓይሊ። ቀደም ብዛዕባ ብዙሕ ክፋላት ኣፍልጦ ዘለዎ ሰብ እዩ ምሁር ዝበሃል ዝነበረ። ኣብዚ ንነብሮ ዘለና ዓለም ለኻዊ ናይ ሓበሬታ ግዜ ግን ፈላጥ ዝበሃል ዘድልዮ ፍልጠት ካበይ ከም ዘምጽኦ ዝፈልጥ እዩ። ከረድእ እንከሎ ሂል ብዝሒ ፍልጠት ናብ ሃብቲ የብጽሕ ነይሩ እንተዝኸውን ዝበዝሑ መምሃራን ናይ ቤት ትምህርትታት ካብቶም ዝሃብተሙ ሰባት ናይዛ ዓለምና ምኾኑ ነይሮም ብምባል ይመክር። ኣብ ስራሕና ኣብ ሓደ ነገር ኣተኲርና ክንሰርሕን ክንመሃርን ኣለና። ክንመሃር እንከለና ዕላማና ንምብጻሕ ንግብሪ ዝዓለመ ክኸውን ኣለዎ። እታ ሓምሸይቲ ናይ ዓወት መንገዲ ስእሊ ናይ ኣእምሮ ወይ ብእንግሊሽ ኢማጂኔሽን ተባሂሉ ዝጽዋዕ እዩ። ኣእምሮ ቤት ዕዮ ናይ መንፈስ እዩ። ኩሉ እንሓስቦን እንደልዮን ቅርጺ ዝሕዘሉ ቦታ ድማ እዩ። ኩሎም ኣብ ኣእምሮና ክንስእሎም እንኽእል ነገራት ብግብሪ ክንፈጥሮም ከም እንኽእል እዩ ሂል ዝዛረብ። ነገራት ክልተ ግዜ እዮም ዝፍጠሩ። መጀመርታ ከም ስእሊ ኣብ ኣእምሮና፣ ድሒሮም ድማ ከም ዝጭበጡ ነገራት ኣብ ግብሪ። ዓበይቲ ምህዞታት ናይ ዓለምና ከም በዓል ጉግል፣ ፌስቡክ ዝኣመሰሉ መበገሲኦም ሓሳባት እዩ ነይሩ። ድሒሮም ኣብ ኣእምሮ ብኢማጂኔሽን ቅርጺ ብምሓዝ ናብ ተግባር ተቐይሮም። ስለዚ ክትበጽሖ ትደሊ ዕላማ እንተሃልዩካ ግዜ ወሲድካ ኣብ ኣእምሮኻ ሰኣሎ እሞ ንኽፍጸም ኣበርቲዕካ ስራሕ። ሻድሻይ መንገዲ ናይ ዓወት ዝተወደበ ውጥን። ሓሳባትካ ናብ ግብሪ ንምቕያር ሓደ ዝተወደበ ውጥን ክትሓስብ ከም ዘለካ፣ ከኣ ክትጽሕፍ ከም ዘለካ እዩ ሂል ዝመክር። ውጥናትካ ብምጽሓፍ ናብ ንኣሽቱ ዕላማታት ሰባብሮም። ከምዚ ብምግባር ኣብ መዓልታዊ ህይወትካ ኣሳትፎም። ወላ እውን መሰናኽላት ክንዲ ዝኸበዱ ይኽበዱ፣ ኣብ ውጥናትካ ጸኒዕካ ተስፋ ዘይምቑራጽ ሓደ ካብቶም ወሰንቲ ነገራት እዩ። እቲ ሻብዓይ ናይ ዓወት መትከል ውሳነ እዩ። ዕዉት ንምዃን ቆራጽነትን ቅልጡፍ ስጉምቲ ኣድላዪ እዩ። እቲ ዕላምኡ ኣነጺሩ ዝፈልጥን ንጹር ስእሊ ናይ ዝደልዮም ነገራት ዘለዎን ሰብ ቀልጢፍካ ምውሳን ዝእግሞ ኣይኮነን። እቲ ቀልጢፉ ክውስን ዘይክእል ሰብ ዘድልዮ ዘይፈልጥ ወይ ድማ ክቱር ባህጊ ዘይብሉ ከም ዝኾነ እዩ ሂል ዝዛረብ። ናይ ካልኦት ርእይቶ ምስማዕ ኣቋርጽ እሞ ባህጊ ልብኻ ከተተግብር ወስን። መሰረት ሂል እዞም ዝተዓዘብናዮም መትከላት ዓወት ንኽንዕወት ኣዝዮም ወሰንቲ እዮም። ዝኾነ ሰብ ብምስዓብ ትምህርቱ ይኹን ድሕረ ባይትኡ ብዘየገድስ ዕዉት ክኸውን ይኽእል እዩ።